انتس عدلي انتس فقد فتاري هيوت كال اي عدل زهبت نتمثل كابت زنبركو موقع مقدل حمد أوطيعة علمي كال اي كنبر بخلت عيني مرأي جميرة ترجم هيوت كفلت من باري كاستماغر بتاني مواعل زحكخ زي مسلني دماغ قسلي نعلة خدرق جاثن محياخ طراح زتعدى لازم اسلاسناني بزحاق كدمكا جميران سوسو كشت جميرة سرامة عبيتي مزاني كنادي كل رسعة كال ايز تولد كوخونو تسمعني اب علم كامتي جاكانن كفو انساب دكة يواهن فكر انساب كمزلو تردئة وفتاري اب ياريد حديركا هيوتي مسمار كحز سلز جبركا مسكانا نعخا يخون إلى ادخلو زجبر اللي فتاري مسكانا يبتحا كي ودأخو حبوسي كي يخلف فرحة اندع فرحة سمحة لبحال ولدتي أيتي عوزي حزز اللخو كتمايو ولدي أنا ترحي ولادم عدي هتسان حمشت عامة النحلخو إيا مويتا عبيقن من مخاني يفلدن عدي بسانكي عبدا ما زنبرا HIV ببزحات سمنات كابسب تقليلا تنبر كم زنبرات نايم موتي مخنياتون اتحمام مخانو لب مسكبركو بقربا زفلطوا سبات زعللوني زانتايو عدي أمنا تبقتي كم زنبرتن كونو جن نعي كتأبي مزنبر حمامون تدمرو أسياتو قساقلا كم زنبرتن نقاروني ولاديتي نفسها شيطا نعي تعيلو أب زنبرت أوان حدا معلتي مس حدا نايت كاتما فلت سب داكيسا صوتا يركب أب تفتصملو ساعات اتكوندوم كقدد بمخالو عمانقوت سبعين ولاديتين قنصي تفترة بزقات عمي زتدنا قصة اتسبعي ما تخونت بقليلو كحلفو اي ترعيون لولاديتين كوني الكيخي كقدد جيركيو بموال حانيقو قتلا كعلا بوليس ولاقوا ما تقبانيا هزو ما فردي كغربون تخعلا اتودقن يدون ويحسن زنبرة أركل التورحي كم استفتحن نعلتو أد خمز غيرن نجرو مني انتاي موخ كبر زفسا سدم ولاديتي بمن دايق ملسويلة بزو حبز حسبلو زج انغالون ساعات حدا حساب مزالي ولاديتي نا HIV تشكامت كوينا نعيب تولدلو جيزي بزتفترة نا حكم الناس حتت التفايرس نباي كم زحلفن عناون تشكمت التفايرس مخاني أبقزانا بزرخبكو نحكمنا مردعتا كفلتك إليا سلازي نحطوي ملسي زرخب كلو كوينو تسمعني بقى كاو حجي عيون اشتي بزي مفلاي نخلم دك تبعتيو أو حيواناوي نت أودياي بمأتاو بتفايرس كلكف مقبار إزخونا حسابي سرحي كابز جمر أنا تاتقوزيرام أمت أودياي زودقو دك تبعتيومو فتاري قصرم سيد عمالت ود تبعتاي كساب زمسلني بناي جكاني باتري بزوحات ودات قاطعة انبقار إزخلو قف انبدلن أبصر حلو اوانيو حدا أكلنا هيوتي زمتا ياريد مالت كابتون قداي نهاتي تواحيلوم أم مزقب زسفركو ومودي أيونيرو ياريد بزوح قزا نبتا أنا السرحلو هوتيل أزوتيرو يملالس نيرو كونو جن بزيكا بيرا مقباز من مخقبر فقادن ينبرن ياريد كمل كعصباي كابصب أي سبعنا أماليو زتعدلا قوبلا لوديو كل قزا ياريد
ናባይን ትመጽእ ካብቲ ዝነበርክዎ ናይ ብሕታውነት ዓለም ኣውፂኡ ሓድሽ ዓለም ክርኤኒ ጀመረ። ዕላሉ ቁም ነገር ሓዘል ወግዐኛ መድመጽየይ ሓባስ ንብዓተይ በቃ ኩሉ ነገረይ ኮይኑ ረኺበዮ ናይ ብሓቂ ድማ ኣፍቂረዮ። ያሬድ እቲ ብጣዕሚ ዝገርም ባህርያቱ እዚ ኩሉ ኣዋርሕ ሃቢርና ክንድቅስ ሓንቲ መዓልቲ ዋላ ጾታዊ ርክብ ንፈጽም ኢሉኒ ኣይፈልጥን። ንምንታይ ኣብ ሆቴል ነፍሰይ ሸይጠ ከም ዝሓድር እውን ጠይቁኒ ኣይፈልጥን። በቃ ካብ ኣፍ ያሬድ ወትሮ መዓልቲ ዘይትፍለ ሓንቲ ቃለላ ንሳ እውን ሰምሃለይ ኣነ እኮ ናባኽን ትመጽእ ንሳኽን ትኸውን እየ ናይ ምንባረይ ተስፋ ዝልምልም ጥራሕ እዩ ዝብለኒ ነይሩ። ያሬድ ናይ ታክሲ ሹፌር ስለ ዝነበረ ኩሉ መዓልቲ ምሸት ኣዘውቲርና ንራኸብ። ብስራሕ ምኽንያት ሓንቲ መዓልቲ እኳ እንተዘይመጺኡ ክጨንቀኒ ዝጅምር። ያሬድ ከፍቅሮ ድሕሪ ምጅማረይ እቲ ኣብ ልዕሊ ደቂ ተባዕትዮ ዘዕርፎ ዝነበርኩ ናይ በቐል ሓለንጋይ ሙሉእ ብምሉእ ደው ከብሎ ኸኣልኩ ናብ ባዕለይ ተመሊሰ ሓድሽ ህይወት ክነብር በዓልቲ ተስፋ ኾንኩ። ግን ብኸመይ ኣነ ምልእቲ ሰብ ኣይኮንኩን። ውሽጠይ ዘይጥዑይ በዓልቲ ተሸካሚት HIV ኤድስ እየ ያሬድስ እንተኾነ ከመይ ገይሩ እዚ እናሰምዐ ሓቢሩ ንኽነብር ይኽእል? ምንም መልሲ ክረኽበሉ ኣይከኣልኩን። ብዝኾነ ኣብዛ ሕዚ ሰዓት ልዕለይ ሕጉስ ሰብ ኣሎ ኢለ ኣይኣምንን። ያሬድ ለማዓንቲ ካብ ወትሩ ፍልይ ብዝበለ ናይ ድራር እንጉደት ገይሩለይ። ድራር በሊዕና ድሕሪ ምውዳእና ያሬድ ኣብ ቅድመይ ብምንብርካኽ ሰምሃለይ ናይ ዘለኣለም በዓልቲ ቤት ኣይኩኒ ክብል ናይ ተመርዓውና ሕቶ ኣቕረበለይ። ኣነ ብሓጓስን ድንጋጸን ንብዓት ክቆጻጸሮ ኣይከኣልኩን። ብዙሕ ክነብዕ ጀሚረ ንሕቱ እውን ብኣወንታ ተቐበልክዎ። ያሬድ ተሲኡ ዘሊሉ ተጠምጠመኒ። ኣብታ ሰዓት ንሳ ክልቴና ኣብ ፍጹም ተሓጓስ ኢና ነርና። ግዜ ምስ መሸየ ናብ ገዝኡ ተታሒዝና ኸይርና። እምበኣር ኣብዛ ምሸት እዚኣዩ ዓለመይ ክጽልምተኒ እቲ ዝሓለፈ ናይ ሰቆቋ እዋናት ክርኤኒ ዝጀመረ። ያሬድ ንፈለማ እዋን ወሲብ ንፈጽም ክብል ሕቶ ኣቕረበለይ። ውሽጠይ ክፈርሕን ክደናገጽን ተሰምዐኒ። ክድንግጽ ዝኽኣል ኩሉ ዋና ምኽንያት ድማ እቲ ዘለኒ መንነት ያሬድ ክፈልጥ እዩ። እንተፈሊጡ ድማ ክርሕቐኒ እዩ ብምባል ነበረ። ኣብ ሓሳብ ወጥሪ ኣለኹ። ከይነገርክዎ ስቕንቴለ ያሬደይ ናይዛ ሕማም ሰለባ ክኸውን እዩ። እዚ ድማ ፍጹም ኣይቅበሎን። እንተነጊረዮ ድማ ክርሕቐኒ እዩ። ከም ሰብ እኳ ኣይቆጽረንን ኢለ ናይ ውሽጠይ ፍርሒ ኣመናሳየደ። ብዝኾነ እታ መዓልቲ ንሳ ናይ ጥንሲ መከላኸሊ ከም ዘይወሰድኩን ድሉቲ ከም ዘይኾንኩን ኣእሚነ እቲ ነገር ክተርፍ ገበርክዎ። ንጽባሒቱ ግን ኣብ ከቢድ ጭንቀት ኣተኹ። በቃ እንታይ ክገብረለኒ እንታይ የክውስን ምንም መፍትሒ ክረክብ ኣይከኣልኩን። ኣድራሻ የጥፊአ ኣብ ገዛ ምውዓል ካብ ዝጅምር ሳልሳይ መዓልተይ ኣቕፂረ ምስ ያሬድ ኣይተራኸብናን። መጀመርታ እንታይ ክውስን ከም ዘለኒ ንውሽጠይ ኣእሚነዮ እየ። ድሕሪ ብዙሕ ሓሳብን ጭንቀትን ኣብ ሓደ ውሳነ በጻሕኹ። ኩሉ ነገራት ገዲፈ ዋላ ንያሬድ ናብ ገዳም ክኣቱ ወሰንኩ። እወ ፈጣሪ እዚ ኩሉ በደለይን ሓጢኣተይን ይቕረኢሉ ካብዚ ሓጢኣት እዚ ዓርሰይ ከግልል ብፍቕሪ ብሹም ያሬድ ሊእኹለይ። ያሬድ ፍቕሪ እንታይ ምዃኑ ኣምሂሩኒ። ፍቕሪ ማለት መሃብ እምበር ምቕባል ከም ዘይኮነ፣ ፍቕሪ ማለት
ንባዕልኻ ምንባር ዘይኮነስ ንሰብ ምሟት ምዃኑ ብተግባር ኣርኢኒ። ስለዚ እንታይ ዝገበረ ያሬድ ደኣ ብናተይ መዘዝ ዝቕጻዕ ካብታ ዕለት ንሳ ንድሕሪት ኣነን ያሬድን ተራኺብና ኣይንፈልጥን። ናይ መወዳእታ መሰናበቲት ትኸውን ደብዳበ ብሰብ ላኣኽኩሉ። እቲ ደብዳበ ከምዚ ይብል ነበረ። ያሬደይ ናይ ልበይ ክምልሰልካ ንስኻ ፈቃር ዘይኾንካስ ፍቕሪኻ ፍቕሪ ድማ ንተፍቅሮ ሰብ መስዋዕቲ ምኽፋል ይሓትት እዩ ኢልካ ዝነገርካኒ ንስኻ ነርካ። ኣነ እውን ናይ ህይወት መስዋዕቲ እንተዘይከፈልኩልካ ናይ ስጋን መንፈስን መስዋዕቲ ክኸፍለልካ ኣርሒቐ ይገይሽ ኣለኹ እሞ ኣይትድለየኒኻ፣ ምኽንያቱ ስለ ዘይትረኽበኒ። ያሬደይ ኣነ እኮ ልዕሊ ምዉታት ትሕቲ ህያውያን ዝነብር ዝነበርኩ ኣብ ውሽጠይ ብዙሕ ሓጢኣታት ዝተሸከምኩ ብደወይ ዝሞትኩ ድዊት እየ። ፈጣሪ ግን ብኣኻ ተመሲሉ ሓጢኣተይ ክሓጽብ ዕድል ሂቡኒ። ስለዚ ኣነ እውን ነዚ ዕድል ተቐቢለ ሓጢኣተይ ክሓከሉ ዝኽእል ቦታ ገዳም እዩ እሞ ኣርሒቐ ናብ ገዳም ኣምሪሐ ኣለኹ። ሰናይ ንዓኻ ይኹን። ቻው ፈታዊትካ ሰምሃል።